ሊቀ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ዘአንቀሃ አልባዊነ ሀበ ዝክሩ ወመርሃ ልሳናቲነ ሀበ አኮቴቱ ወስብሐቲሁ። ናቦታትና ነቢያት፣ ናቦታትና ሐዋርያት፣ ናቦታትና ጻድቃን ሰማዕታት አምላክ እግዚአብሔር ካብ ገዛና ላብ ገዝኡ ክንመጽእ መጺና ብእዝንና ቃሉ ክንሰምዕ በአፍና ስሙ ክነመስግን ብርክና ክንሰግደሉ ብልብና ክንዝክሮ ስለልፈቀደ ስሙ ኣብ ሰማይ ብሰማያውያን መላእክት ኣብ ምድር ደሞ ብምድራውያን አመንቲ ለኸበረ ልተመስገነ ይኹን። ብፁዕ አቦና አቡነ ኢሳያስ ናይ መቐለ ሃገረ ስብከት ሊቀ ጳጳስ ናመንበረ ሰላማ ቅዱስ ሲኖዶስ አባል ክቡር ንቡረ እድ አባ ኪዳነ ማርያም ናይ ብፁዕ አቦና አቡነ ኢሳያስ አፈ ቀሲስ ክቡር መጋቤ ሰናያት መምህር መሐሪ መስፍን ናይ መቐለ ሃገረ ስብከት ሒሳብ ክፍሊ ክቡር መጋቤ አይላፍ ተአምራት ታደሰ ኣብ መቐለ ሃገረ ስብከት ናይ ሰነ ትምህርቲ ክፍሊ ክቡር ሓውና መምህርና ሊቀ መዘምራን እዝራ ኣብ ሃገረ ስብከትና ናይ ሰበካ ጉባኤ ክፍሊ ግዜ ንምሕፃር መራሒ ፕሮግራም መጋቤ አይላፍ መምህር ተአምራት ስምኹም ግልጋለትኩም ላፀውዕዎ ልፀንሑ መምህራን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት እግዚአብሔር አቦና መንግስተ ሰማያት ርስትና ኢልኹም ልመጻኹም አቦታትና ምእመናን እነታትና ምእመናት መናእሰይ ናለሙ አባ ናናጋ ፍሬ ልኾንኩም ህፃናት በአምላክና በእግዚአብሔር ፍጹም ሰላምታ ዳሕና ዳሓዲርካቱም ድምፅና ይስማዓለይ ዳሕና ዳሓዲርኹም ዳሕና ደርፊድኹም ዳሕና ደመጺኹም ኩሉ ምግባር ልከኣሎ ጎይታ ዘመናት እግዚአብሔር ከይንሞት ብጥዒና ሓልዩ ለኹላትና ካብ ዕለት ላብ ሰሙን ካብ ሰሙን ላብ ወርሒ ካብ ወርሒ ላብ ዓመት ስለለሽገረና አምላክ ቦታትና እግዚአብሔር ስሙ ለኸበረ ልተመስገነ ይኹን። እስቲ ሓደ ግዜ ዓሊልና ጣቂዕና ነመስግን ነው። አይንእሲ ዶ አይንእሲ እሺ ይሰለስ እሺ ምስጋናና አምላክ ይቀበለልና። ካውዚ በመቀጻል ላብና ዓለቱ ትምህርቲና ክናአቲ ከምትል ተባሃለ ኣብ ሓፂር ሰዓቲና ክንመሃር እግዚአብሔር መንፈስ ቅዱስ ምስ ኩላትና ይኹን። ኣብ ማቴዎስ ወንጌል ምዕራፍ 13 ቁጽሪ 43 ከምዚ ይብል አሜሃ ይበርሁ ጻድቃን ምስብእተ እደ እምብርሃነ ፀሐይ በመንግስተ አብሆሙ ዘበሰማያት። አውዚ ግዜቱይ ጻድቃን አቡና አባአቶም አቡና እግዚአብሔር መንግስቲ ገጾም ካብ ፀሐይ 7 ኢድ በላዕሊ ክበርህ እዩ። እዚ ቃልዚ አምላከ ጻድቃን አምላከ ነቢያት አምላከ ሐዋርያት ነቢያት ትንቢት ልተነበይሉ ሐዋርያት ልሰበክሉ ጻድቃን ልተጋደልሉ ኢየሱስ ክርስቶስ ልተናገረ ቃል እዩ። ተናጋሪ ትህሊ ተሎ ሰማዓሎ መምህር ትህሊ ተሎ ተማሃረሎሞ እዚ ቃልዚ እልተነገረሎም እልተማሃርዎ ደሞ አቦታትና ቅዱሳን ሐዋርያት እዮም። ታሪክ ካብ መቀሉ ማይ ካብ ፍልፍሉ ከም ልበሃል ጎይታ ስለ መንግስተ ሰማያት ብምሳሌ ገይሩ ለሐዋርያት የስተምህር ነይሩ። መንግስተ ሰማያትስ ኣብ ግራቱ ክርዳድ ለይብሉ ጽሩይ ስንዳይ ለዘረአ ሰብኣይ ትመስል። እቱ ዘራኢ ዘሪኡ ምስ ኸደ ትእኽሊ ምስ ወቐለ ከፍቲ ከይወልዕኦ ሰብ ከይረግጾ ሓለውቲ ገይሩሉ ኸይዱ ቶም ሓለውቲ ቃትሪ ለሓለው ውዒሎም ለይቲ ከዕርፉ ምስ ደቀሱ ግን ጸላአ መጽዮፍቲ ልዕሊ ጽሩይ ስንዳይስ ክርዳድ ዘሪኡሉ ኸይዱ ካብኡ ስንዳይ ክርዳዲ ብሓደ ወቂሎም ናቱ ስንዳይ ልዘረአ ሰብኣይ ናቃረባ ቤተሰብ ልኾኑ ኣዕርኽቲ ልኾኑ
حاو مالت عرك مالت دستا خال حقوسو حزن خال حزن أيمو أو قرات خاص صوري سنداي دزري إخانة برخاي إذا خرداد كاب أيمو سيئو إلوم تأيقمو أنا صوري زري أنيرة إذا خرداد جن صراوي قبر زنتس ألا أيي دمنياس ألا أي خمزي غيرو أفتل على سنداي خرداد زري إلا الليلو ملسيه وقوم أمو قويتا إذا خرداد كافت سنداي بوكشنا كندورياسي فقارته بالناديلهم بتهتنا تأيقمو هاي حدقو كشاف جزي قاوعي بحدا قم إلهم يصنحو خزي خرداد كتصهيو كلت سنداي تبوك سوايهم كشاف جزي قاوعي قم إلهم يصنحو ما قاوع مسبسها عصادو لافتقرات سدرت لخو قدمت سنداي خرداد عصادو عصيرهم لك حنت كيتنت أستيمهم أسروايهم مستأثر له بلا يطفع حوي أقاصلوا كلهم ييلو بمثال ينغير ومرير حواريات تردهم مسيلهم تلي تردهم لا رأسهم نقنيقهم هامل تردهم يخدي نيرو التردهم بأدناقوت بتمسطو يحزوا نيرو مسقوم مسنوسم يوهدوا نيرو ليتطيقهم دمو اتو مسيل خالم هرخايس تاي مالتي ملختو نغرنا يلوم يطيقوا نيرو لطيق سب تطيق اي الخون التمهاره ممهري يلخون مو حواريات ጎይታ ካብ خالي ህዙ ተፈልዩ ላብ ገዛ مساعتهم مساعتهم فكر لنا مثال يزسرناي وذكرداد بسنداي بخرداد بقرات بقاوعي بعصادو مسيل خالص تمهر خايس نگرنا ايلم لافت مستير تاتيو تترجم لهم تل خمزيلوا قرات التبهال عالمي سنداي التبهالو مؤمنان صارقانيو صلا التبهال ديابلوسيو خرداد التبهال بنا سيطان سراح بنا سيطان تمرت لنورو منافقانيو هاتانيو قاوع التبهال إلا تمصعاتيو صارقانا صرقون واغا لخفللو هاتان لا نحاتياتن واغا لقبللو عصادل توهالو لملائكتيو كمچه ياريو لكرداد وبأسات ياويو كما هو يكون بألة مصعات يفينهم ولا أقوال أمهيا ولا ملائكتيو ويعريو منغستو كل علاويانه وإلا يقبرو عبسا ويودي ومستأتون أساعات يبل لخردار كاوسن داي فليخا لخالقاس على عمد كيوك البحاوهم لكاسل عمنا قويتا داقم مسعات قويتا بقرما ملوكوتو بكبابة تسويتو بقدوسان ملايت لا تمسجنة بمفرح قرما بلعو السلطان أولو مصال لقزيه خموك خوريو مجمريا ملايت كل عقيو لتوم مؤمنان كام منافقان لتوم صارقان كاب هاتان لتوم قدوسان لكافتم درخو السبات كفوليوم يوم فوليوم لتوم صارقان بيمان لتوم هاتان اندغنا بغورا كقوموم يوم كاب اف غويتا فرد مسوصه لسيطاننا لنايو ملختኛታት ተባሂሉ ላበል ተዘጋጀ ላብ ገሃነም እሳት خدو لبل فرد مسوصه دحريو هاتان لاብ ገሃነም ኮርድዮ لافتو صرماتو ليوجه حول ليطف سقايل عرفت ليولو اما تيوس وانجل معراف حمشته همدي للقال الله مزغاي دخاسي اندحر حاتيات تسرحكا خويناس اوريس خادوريا خلت ايد حيسخا لاو جهنم مسات كابكتاتي حنتي ايد حيسخا منغس سمايات موتاوي حشكا مزغا اغرخا لاودا طنقالي لا حاتيات لا غويت اندحر تابي اوريس خادوري خلت اغر حيسخا لاو جهنم مسات كابكتاتوس حاد اغر حيسخا منغس سمايات موتاوي حشكا مزغا عينخا حاتيات لا سرحت اندحر تابيكا عين مسرئ يلب الحاسب افلنا غرمو عينخا اندحر تسحتك كاوصي خادوري خلت عين حيسخا كاب لاو جهنم مسات كتاتس حانت عين حيسخا منغس سمايات موراسي حشكا يبل اوزق قالزي ناي جهنم مسات سقاي مرير مخانو خبير مخانو يو لردنا تترغم تلغن زق قالزي اغرخا قرص الخا قرص عينخا وص مالت بقوم مالت يخناي بعينخا حطيات كيتسرح قدوس ياريدم عين يصوم يلي بمزغايد خاله مصوات مصوتلو لدخمه دغفلم باي كيتسرق غبا كيتخفل كيتقبل مالتي بإجر خاله لو حاتيات يتخد مالتن باي إجر مقراص مالت يخوني بزم هواسات زيوم نسرو حات أو كلهم أرحقهم لمالتي لافتوانا مستيرنا تملستلنا انباي هاتان لافتي سيول لافتي جهنم مسات مساعتوس دحريو لافت رأسة تمرتنا اينا تمليسنا للنا صادقان اونا اغزابير ربعاتهم امن قصة سماياتس
ገጾም ካብ ፀሓይ ሸውዓተ ኢድ ክበርህ እዩ ጻድቃን ለምለኽዎ ብርሃናዊ አምላክ እዩ አነ ውእቱ ብርሃኑ ለዓለም ዘተለወኒ ይሐውር ውስተ ጽልመት አላ ይረክብ ብርሃነ ህይወት አነን ዓለም ብርሃን እየ ለአይ ለአመነ ለአይ ብእግር ልተኸተለኒ ብግብር ልመሰለኒ ላብ ብርሃንም በይ ላብ ጸልማት አይኸዲ ሊያስተምር ነይሩ እዚ ቃል እዚ ሰሚዖም التختلوا حواريات دمو أنتم وأت برهان العالم السخوم نعالم برهانكم يولوم نير سلزي أركان برهانا وأملاكم لكم برهانا وسرح صريحهم برهانا وعالم لورسيهم وانجيلا وقدس يوحنس نصها سغا نصها نفس كاو كل العابية سغا دمو نصها لبونا تباهيو ناي منግስተ ሰማያት ምስጢር ትርኢተሎ ከምዚ ለተናገሩ ነይሩ ሀገራ ሰይትፈቅድ ፀሐየ ወወርሃ ከመ ያብሩህላቲ እስመ ብርሃነ እግዚአብሔር ያበርህላቲ ወማህይቶታ በግኡ እትብ ራእይ ምዕራፍ 21 ቁጥር 23 እግዚአብሔር ለቅዱሳኑ ለጻድቃኑ ለውርሳ መንግስተ ሰማያት በለይቲ ወርሒ ከዋክብቲ በቃትሩ ደሞ ፀሐይ ከብሩህላ አይትደሊ ብርሃና ማህይቶታ ፋና አባዓሉ እግዚአብሔር እዩ እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ አመንግስተ ሰማያትስ ሁሉ ጊዜ ቃትርምበ ለይት ልባሃል የለይ 12 ሰዓት ቃትር ብርሃን 12 ሰዓት ለይት ጸልማት ልባሃል የለይ እዚ ሁሉ አውዚ ለሐልፍ እዩ ፀሐይ ለተሐልፍያ ወርሒ ከዋክብት ለከሐልፍ እዩ መን ይማ ብርሃን ኮይኑ ከብረህ ተተዋሃይል ግን ኮከበ ብርሃን ጽባሃዊ ፀሐይ ጽድቅ አርያማዊ ዘበንጽህ ምርአዊ ውእቱ ኢየሱስ ክርስቶስ ብሩህ ለኾነ ናይ ጽባህ ኮኸው ድሙቕ ለኾነ ና አርያም ፀሐይ ንጹህ መርዓዊ ኢየሱስ ክርስቶስ የመንግስተ ሰማያት ብርሃን ኮይኑ ልነበር እምባይ ካፍቶም አው ጎይታ ዳግም መጻአት ገጻቶን ካብ ፀሐይ ሸውዓተ ኢድ ብላዕሊ ለብርህ ቅዱሳን ጻድቃን ሓደ ለማዓንቲ ነኽብሮም ለለና አቦና ጻድቅ አብይ እግዚእ እዮም እዞም አቦዚኦም አቦኦም ያፈቅረን እግዚእ ይባሃሉ እነኦም ደሞ ጽርሃ ቅዱሳን ይባሃላ በቃል ኪዳን ሓደ ስጋ ሓንቲ ነፍሲ ሓደ ቃል ሓደ ልብ ኮይኖም ትነብሩ ተለው ለብዙሕ ዓመታት ውሉድ ይረኸዊ ሰብ ግን ሓዳር ካብ ልገብረሉ ሓደ ምስጢር ቆልዓ ልምውላድ መጀመርያ አቦና አዳም እነና ሔዋን እግዚአብሔር ብዙሑ ተባዝሒሉ በሓደ በረከት ምስባረኮሙስ ኣብ መጽሐፈ መቃብያን ምዕራፍ 28 ይታይብል እነና ሔዋን 30 ጊዜ ወዲ ጓሊ ማንታ ወሊዳ ይብል እንደ ወሊዳ ማለት እዩ خلته لنورو خندي خوينم سيساي خلته خوينم الله خمزيلم لا تبازحو عبنه غزي مسبصحه سبت بزحت له حطيات يبزح كتما تصفحت له حطيات يصفحمو زم سازيات مطفيو شمنت سبتريفو እግዚአብሔር خمت مجمريا حدا ادم حنتيوان تباريكم مدر لملؤوا خزله شمنت سبات 4 سون 4 ደቀ እንስት የሸመንተዮም ተባሪኮም ምድር ሙልኡዋ ተባህሊሁ ምድር በሊእና አለና ከዚህና ዓለምና ህዝቢ በዝሑ ከባቢ 8 ቢሊዮን በጽሐሎ ካመን ልተዋለደ ካመን ተባዝሐይተ ተባሂሉ ካብና ነው ዘረዩ ብዙ ምስጢር ዚ ያፈቅረን እግዚእ ጽርሃ ቅዱሳቲ ዘርእ ልምትካይ ነይሩ ግን ሓደ ቆልዓ የለይ ሓንቲ ቆልዓ የላይ እግዚአብሔር ምስ አብርሃም ቃል ኪዳን ተአተተሎስ አብርሃም ሳራ ሙላድ ምሳበያ ኣብ 86 ዓመቱ ሳራ ፈቂዳትሉስ ካብ ሰራሕተኞ ካብ አጋር እስማኤል ልባሃል ወሊዱ ነይሩ ሽዑ ኃጢአት ኮይኑ ወልብል የለይ ከዚ ግን ኃጢአቲ ሰራሕተኛኻ ለሰብአይ ይወሃቢ ሰብአይ ለኸሽልቅ ቀበል ይወሊ ለአብርሃም ነውር ወግዜ ግን ኦሪቱ ካገና ለይመጸት ዘመነ ህገ ልቦና ስለልነረ ኃጢአት ኮይኑ ወመይሊ ጽዕላም ኡለ ለዝሙት ለይኾነ ለዘሪ ቆልዓ ልሙላድ ነይሩ አብርሃም ተወለደ ኻትበሃል ተሎ እንዲያም እግዚአብሔር መልአክ ሊኹ ይኾነይ ቃል በቃል በራእይ ይኾነይ በሕልም ይኾነይ በመልአክ ይኾነይ በነብይ ይኾነይ ቃል በቃል እግዚአብሔር ለአብርሃም ተወለደ ኻ ዘርእኻሲ ሃምና ሰማይ ከዋክብት ክበዝሕ እዩ ኢልዎ ነይሩ አብርሃም ስሒቁ 100 ዓመት ለገበረ ሰብአይ ሲወልድ 9 ዓመት ለገበረት ሳራ ስትወልድ ኦሪት ዘፍጥረት ምዕራፍ 17 ቁጥር 17 ንረኽቦ ዝልናገር ለሁ ወቃል እዚ ምስለ አነ ደጊመ ይወለድ ኺዋ እዚ
ኣብ 86 ዓመተይ ለወለድኽዎ እስማኤል እሱ ተባሪክ ካለይ ሲኣኽለኒ እዩ ኢሉ እሱለ ዘርእኻ ስለለኾነ ክባርኮ እየ 12 ነገድ ክወልድ እዩ ቃል ኪዳነይ ለቁም ግን መፃ ዓመት ሳራ ልትወልዶ ይስሐቅ ልበሃል ቆልዓ ኣሎ ምስኡ እዩ እቱ ለኣኻ ዘርእኻ ክበዝሕ እዩ ኢለልሃውክካ ቃልሲ ብይስሐቅ ይልበዝሕ ኢልዎ ኔና ዴና ይስሐቅ ግን ኣብ 40 ዓመቱ ሓዳር ገይሩ ርብቃል ትበሃል 40 ዓመት ሙሉ ግን ብድንግልና ተቐሚጥ እግዚአብሔር ይረኸ 40 ዓመት ብድንግልና ድንግል ሰብኣይ ድንግል ሰይት ስለል ትግቦ ጓል ዓበይቲ ለኾነት ለይስሐቅ ልትምጥን ብእግዚአብሔር ለ ቦባኣ ብናኣለል ተባረከት ርብቃል ትበሃል ሰይት መፅያ ርብቃ ካብ ሶርያ ላብ ከነአን ናይ ይስሐቅ መርዓት ኮይና ትመጽተላ ካብ ገዛ ወለዳ ተሰናበተላ ሕዋታሉ መርዕዋታሉ ነይሩ ሓፍትና ርብቃ እልፊ ኣኢላፋት ኩንልና እዚ ምርቃዚ ሒዛ መፅያ ነይራ ግን 20 ዓመት ሙሉ ኣይወለዲ ኣብ 40 ዓመት ይተመርዑ ኢለሎ 20 ዓመት ለ ኣይወለደይ እንደ ዓመት ኮይኑ ወሎ ሲሳ ግን ተስፋ ይቆረፂ ኣተሓፍተይ እስቲ ስኸለ ካሊእ ሰብኣይ ሞክሪ ኣነ ለካሊት ሰበይቲ ክሞክረት ተወለድና ኣይወል ቃል ኪዳን እፍሪስኻ ሓዳር ሓዲግካ ልውለድ ውላድ ሃመይ ልበለ ውላድ ምዃኑ ይፈልጡ እዮም እስካብ መወዳእታ እግዚአብሔር ክበናይ ተለይሃብና ኢለ ከም ኣይልና ክነሓልፍ እምበይ ሓዳር ናይ ነፍርስ ኢሎም ጸኒዖም እግዚአብሔር ለ ቆራጽ ትኾን ተለኻ እዩ ልረድአካ ሓደ ሰብኣይ ኮይስ ውሕጅ ወሲድዎ አንከባሊሉ ለኾነ ሓረግ ንሓደ ኦም ተኽል የግንሞ ኣብ ኣተንጠልጢሉ እግዚአብሔር ርድእኒ ላበለ እንቃዓንቃዓላ ረሃፀ ላነበዐ ይጽሊ እግዚአብሔር ተገሊጽሉ ተኣምነኒ ዲኻ ኢልዎ ከም ለድሕነካ ተኣምን ዶ እወ ከኣምን እየ እንድሕር ተኣምን زحيزخايا للخاسور سدد دايلو وهاي وحيت وسدنخ زاسور زي آله أي سداي لآخالي يكحدك هايل خلت أقرل لني الخاص خلت أمي وصاي سلازي إمنت فرق يخوني زي ما من فكرناي اسمه نفوق امسقاق زاهر روك تتأرات أرسل كاوس اقاق زاهر كاوردية زاهر يمنع الرحاقي 5 مايل كر سمايل عين أي قرامبي بإقرنا رحقي صقا እግዚአብሔር ለካተ ተጠራጣረ ሰብ ኸምኡ ልርሐቀይ ይስሐቅ ርብቃይ ብእምነቶም ጸኒዖም ድሕሪኸ ክሕጽሮም ናቱ ብዙሕ ዓመት ለይወለዱ ልጸንሕወስ ኤሳው ያዕቆብ ይልበሃሉ ማና ተወዳ ተወሊዶም እግዚአብሔር ስሙ ተመስገነ ይኹን እግዚአብሔር ተህዩ መን ይኸልእ እግዚአብሔር ተፈቲኸ መን ይጸልእ ወይጥዒኽን ዕልል በላ ወይ ትምህርተይ ለቃደን ከወደሞ እሺ እግዚአብሔር ምስጋናና ይቀበለልና ያፈቅረን እግዚ ጽርሐ ቅዱሳት ይለልክ ከም ይስሐቅ ከም ርብቃይ በትዕግስት እግዚአብሔር ይጽበይ ነይሮም ዝኹላ ዓመት ልጸለይዎ ልለመንዎ ሓደ መዓልቲ ኣብ እዝን እግዚአብሔር በጽሑ ኣቦታተይ ነታተይ ሓደ መዓልቲ እግዚአብሔር ለይሰምዕና ይቀሪ ናልብና ትምኒት ለይተፈጸመ ይቀሪ ስለዚ ካብ እግዚአብሔር ትልምን ተለናሲ ኣኔስና ከይንልመን እሽዶ عدمت خونله نويح انجرات خونله طايتالي خونس هانزا نري عمده در مالتي انجران دحر بوزح يبكا እግዚአብሔር እኮ ብዙሕ ጽድቅ እኮ ይኻል ተሰርሐሉ ሃፍቱ እኮ ኃጢአት ይሆነ ተምጾተ ለኻ ብስርቂ ብግቦ ብጥንቆላ ተኾይኖም መጻጽኡ ዋላ ርሂጽ ኻምጺ ኻየለ እንድሕር ኣስራት በኩራት ለይተውጸሉ ንድኻታት ሰዓት ምጽዋት እንድሕር ለይተወሊ ኃጢአት ልኸውን እምበይ ሃፍቱ ብመሰረቱ ኃጢአት ይሆነ ዮሐንስ አፈወርቅ ድሕሪ ገንዘብ ለለ ኃጢአትን በይ ገንዘብስ አይነው ግዜ ይብል ብዙሓት ተይብና ብዙሓት አብያተ ክርስቲያናትና ሃነጽ ብዙሓት ጽጉማት ወገናትና ንሕግዝ እኽልና ኣብ ካብድ ልጠሞይ ሰባት خدانا أوزان العرو سبات نوعلو خز عريق خدونن يتأميو العناستيني بقرب صحاي مويته مثل لهاوني لولنا بزح وجن كويللو لزين دحر غيرنا يهافت تصقا ايو سلازي لغزاهير هاونا تبلتلناس زاهير لمن تهاونا ليولخم لمعالت الشوعات غزيه لمن تا ليلمونخم لول املاكم بي لمن تا سب لما نيفطي اوز خز غزيه حدا معالت كاتيو كخال اي سالسايت خدتلخا غن وا أبير سب بايودقنا እግዚአብሔር أبير سب بايودقنا قد سب يرئنا سب لو بلا ጨከናዩ ከምት እግዚአብሔር ልጸረና እንና ኳይ ተጸረናይ
أبيد سب أيود غنات بحال تلسي أبيد ولاد له أبيد ولاد له أبيد حاوله أبيد حافت له مالتي ما جمر يا يورح خلت ورح نشتي معلتي ناس نجر كاوي سلك وكاي ما أزيل متلين لولا ما أزيل عرف أنا لما أزيل عرف لبحال صلاة الله ناك أور له بخياتين را كل الحزن يخون يشعو نينادينا مسقالو እግዚአብሔር መስሆላትና ይሃሊ ያፈቅረነ እግዚ ጽርሐ ቅዱሳት እግዚአብሔር ጸሎቶም ሰሚዕዎ ጸሎቱ ለጻድቅ አፍስ ከእዝኒ المصحف መነኮሳት ካብ አፍ ካልተናገርካዮ ላብ እዝንኻ ተለኸም ንስማዕ ናጻድቃን ጸሎት ለኸሙ ኣብ እዝን እግዚአብሔር ይበጽሕ ዘመኑ ምስተፈጸመ ነሐሰ 7 መዓልቲ አብዛነና ቅድስት ድንግል ማርያም በብስራት ቅዱስ ገብርኤል መልአክ ካብያጨም ካብሃና التጸነሰትላ መዓልቲ ተጸኒሰው بزاننا ቅድስት ድንግል ማርያም التولدتላ ወርሒ ዕለት ወርሒ ግንወት ዕለት ሓደ ጻድቅ አቦና አብይ እግዚ ተወሊዶም እግዚአብሔር ስሙ ተመስገነ ይሁን ዕረፍቶም ለ ግንወት 19 ብዛል ተወለደላ ወርሒ ልደቶም ለ ግንወት ሓደ መዓልቲ አብ 7 ዓመቶም በቲ ዘመንሱ ናቡልያት ናሐዲሳት መምህር ዘርአ ሚካኤል ልበሃል ሊቅ ነይሩ አብ 7 ዓመቶም ላብ ትምህርት እትየሞም በፍትሐ ነገሥት ስርዓት ህፃናት ምስተወለዱ ጾም ሙጻም ልጅምሩሉ አባት ነፍስ ልሕዝሉ አብ 7 ዓመቶም ትምህርት ልጅመረልለ ሓደ ህፃናት በተአምር አብ 7 ዓመት ትምህርት ልውድሉ ለይ በታሪክ ተንውተለና በአብዝሓ ተርኢና ግን ትምህርት ልጅምሩሉ 7 ዓመት አብ 7 ዓመቶም ትምህርት የተአትየው ቡልያት ሐዲሳት بصحف يخوني بقال هذه قطم لا قرب له مزمور لزمر له تاريخ لترك له كله بصحفي قدامات ليقاون تولدنا ግን ካው ኦሪት ዘፍጥረት ጀምሩ እስከ ራእየ ዮሐንስ ለለው ነዋውለ ትርጉሙ ለሁሉ በቃለም የምሸም ዲለም ለሕዝቦ አቦና አብይ እግዚ ቡልያት ሐዲሳት ሚሮም ትልተለና ብሽም ደዳይ በነጸላ ንባብ ላይ ሆነ በትርጉሙ ናዛ ሁላ ሊቅነት እንደገና መግለጽ ይታነይሩ ትህትና ነይሩ ፈሪሃ እግዚአብሔር ነይሩ መምህር ለይበልኻኒ ሊቅ ለይበልኻኒ ልብ አስል ኹር እንደይሰው ፍሞያታ ሊኮ በዓል ተሰብክልኮይ ኢትክል ተከውቶ ሀገር እንተ መልእልተ ደብረ ተሃንጸት አብርኽ ለለ ቦታ ተሃነጸት ገዛስ ትስወረይ ትኽእሊ አው ልዕል ቦታ ስለልተቀመጠት ናቱ ቦታ ልዕልና ክገልጻይ ሊቅነት ለበዓሉ አው ግልጋለቱ ዕልተለስ መን መምህር ይባሃል መን ተማሃሪ ይባሃል ትይዙ በዓሉ ክግምገም ልብ አስ ነገር ይውሊ መጽሐፍና ላይ ይወድስከ አፈነችር በዓልኻ ላይ ሆነሲ ሊቅነትኻ ቅድስናኻ ስኻሊ ሰብ ይናገር ይል ውዳሴ ከንቱ ስለልሆነ አቦና አብይ እግዚ እምባይ መምህር ኮይኖም ሃም ተማሃሪዮም ለእዘዝ ነይረው በስጋ ልልወለዱ ወምለ በመንፈስ ልልወለዱ ወምለ ናስጋ ዝማዶም ለ ናመንፈስ ዝማዶም ለ ፈልዮም ላይ ይሪኡ ለሁሉ ውላድ ለሁሉ ሓው ለሁሉ ተላአኽ ነይረው ተኽሊ ፍረት ሕዝተሎ ርእሱ ለታሕቲ ይልድፋ ወያ ኸዚ ዘመነ ጽዲ አይና ለልናም በይ ዘመነ ቃውዓም ኸነ በቃራ ምርአና የነርና ጽቡቕ ክረምት ተኻሪሙ ካብበረድ ካብንበጣ እንድሕር ድሒኑ ትልተዘርአ ዘርስ ፍረት ፈርተለስ ለታሕቲ ይድን እንድብል እንተማሃረ ሰብለ መግለጹ የትህትና እዩ ሰብ ምኽባሪ ብዝትህትና ዚ ብዙሕ ዓመት ጸይሞም ጸልዮም እንዲያም መጽሐፈ ገድሎም ታይብልስ ምድራዊ መልአክ ሰማያዊ ሰብ ልብትውለሁም ዲኹም አብይ እግዚ ማለትስ ምድራዊ መልአክ ከዚ ትሪኦ ተለና በተፈጥሮ መልአክ ሰማያዊ እዩ ሰብ እንደገና ምድራዊ አቦና አብይ እግዚ ግን ምድራዊ መልአክ አፍተ ሰብ ልነብሩ መልአክ እንደገና አፍቲ ሰማያውያን መላእክት ልነብሩሉ አብ ሰማይ ልነበር ሰብ ተባሂለው በንጽህናው በቅድስናው በድንግልናው ካው እንደገና በምስጋናው መላእክት ማለት እረፍቶም አኮት የተሙ እረፍቶም ስረሖም ምስጋና ዕረፍቶም ለምስጋና ወይመስሎም ለመላእክት ከመዘ ቀደስ ወመጠነ መንፈቃ ለአሃቲ ሰዓት እምአመ ተፈጥረ ዓለም እስከነው ለቅዱሳን መላእክት ሲ ዓለም ካብል ተፈጠረ ጀምሩ እስካብሎም ማዓንቲ ፍርቅ ሰዓትስ ፍርቃ 15 ደቂቃ ሲ ለመስገንዎ አይመስሎሚ ዕጣን ካብ ኢዶም ምስጋና ካብ አፎም ስግዳን ካብ ብርኮም አይፍለይ ጻድቃን ቦታትናለ ላኸዱ አውዝን ረዚ በጽሕዮ መቅድመ ወንጀል አሞኒዮስ አውሳዊዮስ ተባሃሉ ሊቃውንቲ ስለ ቅዱሳን ተናገር ተለው በሐፂሩ ሐምዚ ይብሉ
ወእን ፍርሃተ ቃሉ ርህቁ ጻድቃን እምነ ምግባራት ምኑናት ጻድቃን ሲ ካፍትና ጎይታ ቃል ምፍራሕል ተልዓለሲ እዛ ዓለም ዚ መኒኖሞ ወይ ወዲዎም ውስተ እቶን እሳት ለሃጣንስ ላፍትና ይሓዊ እቶን ክድውሪዎም እዮም ልብል ቃል ፍሪሕዎም እንደገና ለለ ዘአይኒ ርእየ ወእዝኒ ሰምዐ ውስተ ልበሰ ዘይተሃለ ዘአስተዳለው እግዚአብሔር ለእለ ያፈቅርዎ እግዚአብሔር ለቅዱሳን ለህወ ክብሪ ለህወ ጸጋሲ بلب سب لي تحاسب بعين سب لي ترأي جنا سبات لياتو ومنقص سميات سكاب خزي دنقل مريم طرح ياتيات الله لا اتوا ملائك يلي لا اتوا صادق يلي خزل تصور خمل الياس ينوك ابيره حيوان اللو بيهرب صال خالوت قدسان اللو حد حد كنززر سللين خلي صارق ان እንደገና አብ ገነት اللو መንግስተ ሰማያት ግን በነፍስላ ወይ በስጋለ እትእታይ ማለት ሰሞይት መስተልዓለ ነውሲ ስጉይ ተዋሂደን ይልአቲ ነፍሳይ ስጋይ ተዋሂድላ ሓድሽ ትንሳኤል ተልዓለት ደሞ በረከታ መስኹላትና ይኹን እነና ቅድስት ድንግል ማርያም እያ እሳ ጥራሕያ መንግስተ ሰማያት አት ያለላ ስለዚ ጻድቃን ትና መንግስተ ሰማያት ለለ ክብሪ እትና መንግስተ ሰማያት ለለ ጣዕሚ ፈሪሕዎ ስሒውዎምሲ ዘዓለም ዚ መኒኖም ኸይዶም ወተግህሱ እምነ ጾረታ ወዘክረታ ዘዓለም ዚያ በዓይን ካምርአይ بلب كام حساب رحقهم ما خيدهم وصريت ألبابهم لبون أمل كاب حاتيات كاب رخصات صوري لهم وتتببت اللينهم هلين أمل تراقيق لهم عوذي خوينهم لسماء قنع تولس اسكاب صرها أريام تقليس اللهم يرين يروم يبل نينا دينا مسكالو اسكاب بسهو حاب سرعات زملايت كابنا سب عنا بابراسي لابنا ملايت النباب رابطيحهم وطانيان لبها لقدوسان ኣብ 24 ሰዓት 7 ግዜ ልጽልዩ እዮም ማእከላውያን ልበሃሉ ደሞ 1 ሰዓት ይጽልዩ 1 ሰዓት ይዕርፉ 1 ሰዓት ይጽልዩ እዮም ስለዚህ ተን 24 ሰዓታት 12 ዓረፍቶም 12 እንደገና ናጸለቶም ናስግዳኖም እዮም ፍጹማን ልበሃሉ ቅዱሳን ግን 12 ሰዓት ለይቲ 12 ሰዓት ቃትሪ 24 ሰዓት ኣብ ስግዳን ኣብ ምስጋና ኣብ ዝማሬ ኣይስልችዮም ኣይደኽሙም ኢለ ካብና ሰብ ኑሮ ላብና መልአክ ኑሮ ምልዋጥ ማለት ዘይ እዚ ጸጋዚ ልበጽሕዎ መን እዮም ተተባሂሉ ጻድቅ አቦና ኣብይ እግዚእ እዮም ካልኦት ቅዱሳን መለው በዓል መዓልት ንሶም ስለልኾነ እዩ ጎይታ ብምሳሌ ተምርተሎ ሰለስተ ተናገሮም ቃላት አለው ሳቶም ክናገርሞ ደግም ትምህርትና ክነጠቃለል ኢና ምሳሌ ዘርኢ ኣብ ጽቡቕ መሬት ወዲቁል ተባሃለ ዘርእስ ና መጀመሪያ 30 መበለ ካልኣይ 60 መበለ ሳልሳይ 100 ፍሬ ፍሬዩ ይልብል አብና ቦና ኣብይ እግዚእ ልቢ ለዓረፈል ተዘርእ ቃል እግዚአብሔር ካብ 60 ካብ 30 ሓሊፉ 100 ፍሬ ለፍሬ ጻድቅ አቦና በዓል 100 ፍሬ እዮም ካልኣይ ምስላ ብምንታይ ተገሊጸሎ በመክሊት ኣብ ማቴዎስ ወንጌል ምዕራፍ 25 ይለሎ በዓል ሓደ መክሊት ኣሎ ክልተ ግበርል ተባሃለ በዓል ክልተ መክሊት ለሎ 4 ግበርል ተባሃለ በዓል 5 መክሊት ደሞ ኣሎ 10 ግበር ተባሃለ ካውዚኦም ኸዚ አቦና ኣብይ እግዚእ ኣብይ መደዎም ተይልና አፍቶም መክሊቶም 5 ተዋህዮምስ 10 ልገበሩ ቅዱስ ጳውሎስ ስለናይ ትንሣኤ ሙታን ሰባት ኩሎም ምግባሮም ተሸኪሞም ትልዓል ተለው አልዓዓሎም ደረጃም ለሎ ሃምዚ ልገሊጽ ነይሩ ካልእ ክብሩ ለፀሐይ ወካልእ ክብሩ ለወር ካልእ ክብሩ ለኮከብ ኮከብ እንኮከብ ይየይስ ክብሩ ለኮከብ ኮማቸተን ሰእቶም ለሙታን ካብና ፀሐይ ካብና ወርሒ ብርሃን ና ፀሐይ ይደምቕ ካብና ከዋክብት ለ ና ወርሒ ይደምቕ ከዋክብት ለ ብብርሃን ይበላለጽ እዮም ልሞት ሰባት ትልዓል ተለውለ ከም ከዋክብት ደሚቆም ከም ወርሒ ደሚቆም ሃም ፀሐይ ደሚቆም ልልዓሉ ሙታን ኣለው ትንሣኤ ዘለ ህይወት ትንሣኤ ዘለ ክብሪ ይበሃል ትንሣኤ እዚ ጻድቅ አቦና ኣብይ እግዚእ ከም ፀሐይ ደሚቆም ልልዓል እዮም አንቶ ብሊቃውንትና ብራይ ያሬዳውያን ሊቃውንቲ ይዝምርዎ ነይሮም ፀሐይ ብሩህ ታይነረ ወበርህ ንጹህ ኣብይ ማለትስ ንጹህ ወርሒ ድሙቕ ፀሐይ እዩ ኣብ ዓለም ዚ ልሑሽ ልበሃል ብርሃናት ንሕና ብንር ነገር ክንምስል ተኾይና ብፀሐይ ብወርሒ ብከዋክብቲ ኢና ክንምስል ንኽእል ኣብዚ ንሕና ንፈልጦ ካብዚ ልደምቕ ብርሃን ስለለየለ ምስላ ስለልተሰኣነሎም ካብ ፀሐይ ለ ካብ ወርሒ ለ ካብ ከዋክብቲ ለ ብልዓል እዮም ቅዱሳን ቃል ኪዳኖም ይሓልወና ጻድቅ አቦና ኣብይ እግዚእ ቅሽና ድቁና ካብ አቡነ ሰላማ ተቀቢሎም ይብል አቡነ ሰላማ መንኦም እዮም አብና ሀገርና ናይ ቅድስት ቤተ ክርስቲያን ታሪክ ስርዓተ ክህነት
በአቡነ ሰላማ ስም ተሰየሙ ብዙሓት ጳጳሳት እዮም ስለዚህ ቶምና መጀመሪያ ጳጳስና አቡነ ሰላማ ከሳቴ ብርሃን አባ ፍሬምናጦስ ለይኾነስ ዳሕራዋይ አቡነ ሰላማ እዮም ዚኦም ሙልኩስና እንደገና ካብ ደብረ ሃሌሉያ ልበሃል ገዳም ካብ ጻድቅ አቦና አቡነ ሳሙኤል ተቀቢሎም ይል ደብረ ሃሌሉያ ብዙሕ ሰብ ፈልጦ ያው ደብረ ዳሞ ግን ኻሊ ቦታ እዩ አክሱም ሓሊፍኻ ይወ ክብር ቀሲስ ዓምደ ይሕግዝ ለውን አክሱም ሓሊፍኻ ለለ ቦታ እዩ አቡነ ሳሙኤል ትበሃል ተለለ አቡነ ሳሙኤል ዘዋል ደባ ይኾነ ኻሊ አቦ እዮም እኔና ዲና ባህደ ካው ካብ ምንኩስና አልተጀመረ በባ አንጦንስ እዩ ብጾቦና አቡነ አረጋዊ ካብ በባ አንጦንስ መበል ራብዓ እዮም አቦና አብየ እግዚ ደሞ መበል 18 እዮም ከምዝና ስጋ ትውልዲ መጽሐፈ ልደቱ ተዋሂል ጎይታ ለልደት ተቆጸረሉ ሁላትና ልደትና እንቆጽር አምልኩስና ለልደት አለው ካብ በባ አንጦንስ ላቦና አብየ እግዚ ክንደ ይኸውን 18 አውዝ ምድር ዚኸ ህንደ ዓመት እግዚአብሔር አገልግሎም ህንደ ዓመት ተቀሚጦም ተይልና 150 ዓመት እኔና ዲና ጻድቃን ዕድሞኦም ነውሕ እዩ ረኽም ደም ሙጻም ምጽላይ ሰብ ምታይ ልትርጉሞ በቀልዓ ኻያ ጸሎትስ ወሰደን ማለት ይልል ጻድቅ አቦና አብየ እግዚ ግን ካብ ቆልዓ 7 ዓመት ጀሚሮም እስከ 150 ዓመት ዕድሞኦም አውጸመው ጸሎት እዩ ንሕና ኸዚ ዘመነ ትንሳኤ ስለልኾነ ቅዳሴና ንጎይ ዋላ ዓሪ ዋላ ረውዕ ለአና ወዛ ዓለም ዚ ንንነብር ሰባት አባ አለ 50 ክንጾም አይፍቀደናይ ከምለቦና አብየ እግዚ ይልወሉ ቅዱሳን ገዳማውያን ግን ከለ በዓለ 50 አየም ልጾም ቀዳሙለ ሰንወትለ ጥምቀትለ ልደትለ ፍትሐ ነገሥት አንቀጽ በእንተ መነኮሳትለ አብ ሃይማኖታው በእንተ ህንጻ መነኮሳት ተብልብለ አባ ዓሎፍት መጽሐፈ መነኮሳት ናቶም አቦታትና ቅዱሳን ስርዓተ ገዳም ስርዓተ ምኔት ልናገር ለኸሙ ይልብል ናስዓር ጊዜ ነወርሚ ሁሉ ጊዜ ጾሙ እዩ ግን እንደ ዓመት ተቀሚጦም ልወልዑ ሰባት 70 አው 60 ሞቱ ተለው ልሶም ግን እንደ ዓመት ተቀሚጦም 150 ዓመት መጽሐፍ ቅዱስ ይብል አውዝ ምድር ዘይ ዕድመኻ ክነውሕ ተኾይንሲ መጀመርያ አቦኻ ይነኻ ይኽብር ይብል አቦና እስካብ ገዳም ለአቶስ ካብ ዓለም ለሐድወ ቦኦም ነውም ይኽብሩ ነይሩ ድሓርለ በአካል ኳ ተፈለይዎም ብጸሎት ብረድየት ግን አይተፈለይዎም ካውለለ አፍቲ ጭረት ኻሲ ክልተ ዓይነት መስፈሪ ክልተ ዓይነት ሚዛን ይክልየውልኝ ሙሴ ቃል ዚ ጽሕፍ ተለስ بتي خبد له ميزان شميتومس قلل بله ميزان يشط نيرو بعوي مسفر شميتومس بنو شي مسفر الشط سبات نيرو ازيس عدما يحصر يلو نينا دينا عدما يحصر يو من دحر حمزي خوينس فتحاويان كنخونا لنا نجيدنا اين ترف مالتي يخوني فكاريو لنجد الكراي الخفل تلقيحو لنجد له لمنقسن عقبر خفل لا تعالى قبر الخفل نقادا يلي نجيدو دحر لي يتريفو زيون كلهم خفل يخلي جين للا تكاريا إيام تلقي حقيقة بولد سرح اللخو قبل لك خافل يوم ما يلغى فتحاق بلا يخوان واقع موساخ للا لتدخاسس موتينا نفرد لنا موت مصوات كنه لا تقبل لتي بجنزو بعاقم خجز الخلق على سوق قلت هون كوي لقال الخد خالي كوي هوني لذي كان دحرواقع نوسخين ناقن فتحاوي يعني خوننا حق إن النقاقر تتوهاي አቦና አብይ እግዚእ ግን በሁሉ ነገሮም መንፈሳው ፍትሐው ስለነውር ዝዕድ መዚ ተቀሚጦም አመ ወዳታ በዛ ወርሕ ዚያ በዛ ዕለት ዚያ ጻድቃን ማለት ሞት ድንገተ ይመጾም ንሕና ተወለድና ለማዓልት ጥራሒና እንፈልጥ ሞት ምኻናልን ፈልጢና ማዓዝ ወርሕ ማዓዝ ዕለት ግን የተአምሩ ሰዓታው ዕለታ ሰዓታ ይትፈልጥዋይ ድልዋት ኮይንኩም ኖር ኢል ተባለ አቦታትና ቅዱሳን ግን ታልሞት ለማዓልት ይፈልጥዋዩ مويتهم للهبيوم مبيوم كأتو سيفلتو يوم سلازي إلا تموتهم نحنا كابل فرحنا نقر تهاليو تأيو موتي أي حكمنا خيدنا نفرحو وتاتهاليو نارسها كفلتو هالي بيتا كريستيان مسينا نفرح نقر تهالي له مقابر تريناي موتهم خاناكم منفلتنا مويتنا قوار كينسين الدرآتنا اينا مقابر ملقباتو كعيثنا اينا قد نفرحو قدوس ياريد قنتا يولو يتفرهو ولا موت فرحوا على هاتيات اسمه موت سيها دقاكمو لموت يتفرحوا لحاتيات فرحوا موتس لحرقون يدي منو زي هايو ايري لموت سو خينسي من يبيه وتلنبر موت لير اللي يطعم ومنو زي هنا لنوس امقدر سيوال فمويتو نوسو كاو سقاته تفلياخه
መቃብር ላይ ይወርድስ መን እዩ ሰብ ስለለኾነት ኮ ያ ቅድስት ድንግል ማርያም ሞይታ ሰብ ስለለኾነ ኮ ኢየሱስ ክርስቶስ ካብና ብልዓል ለደንቕ ልሞተ ላብ መቃብር ልወረደ ሞትስ ተፈራኻዮ እንዲያም ተለይሊ ይመጽእ ቅዱሳን ግን ይፈርሑ ወይ ድሕሪ ሞት ለለ ህይወት ስለልረአዮም ማለት እዩ ደጊም ክነጠቃልል እግዚአብሔር ተማሃርናዮ ኣብ ልቦናና ያሕድረልና አቦና አብይ እግዚ ዛእለተ ዕረፍቶም ለኽበረ ቤተ ክርስቲያን ዝሰዓመ መጽሐፈ ገድሎም ለንበበ ለተርጎመ ለሰምዐስ እስካብ 10 ትውልዲ ጻድቃን ማለት ምክንያተ ድህነት እዮም በረከተ እግዚአብሔር ውስተ ርእሰ ጻድቃን ይብል ሰሎሞን እትና በረከተ አምላክ እግዚአብሔር በረከቱስ በቅዱሳን የመሐላልፍ እዩ ቅዱሳንስ በረከት ካብ እግዚአብሔር ተቀቢሎም ላብ ሰባት ለመሐላልፉ እዮም ንሕና በቀጥታ ምስ ኃጢአትና እግዚአብሔር መርካቢ አብየናይ ለቅዱሳን ግን እግዚአብሔር ቀረብ አይሞ በአቶም ክልመን ይደስሉ ለእግዚአብሔር ለ እዚ ስለለኾነ ለሙዓንትና ዝቃል ኪዳን ዝተሳተፍቲና ከምዛብዚኣ መልአይት መሲና ለለና ተአውደ ምህረት ገነት ተምሲና ያለለና በትምርቱ ብዙማሪው አፍታ ገዛ ኸይድና ለኸም ከዚ ተሐሳስ ገብርኤል አውዚ ተخبرተላ ቤተ ክርስቲያን ጥራሕዩ ኣብ መንደር ጸበለ ይግበሪ ሎሚ ግን ኣብ መንደር ጸበለ ይግበሪ ስኽራን ይበዝሐሎ ዕብዳን ይበዝሐሎ ብዙሕ ሰብ ግን እኳ እንደ መስተ ማይስእነሎ እዩ ሓያል ሙቆተሎ ኣብዚ ክልተ መዓልቲ እዩ እግዚአብሔር ተመስገነ ይኹን ንእሽተይ ዝናብ ወቂዑ ዝሕል ኢሉ ለለምበይ ብጣዕሚ ሓያል ሙቆተሎ እዚ ማለት ሓያል ማይ ጽምአሎ እዩ ማለት እዩ ማይ ለደል ጸምኦል ሽግረ ሰብ ይህልን ንብል ንኽእል ኢና ሰብ እንድሕር በሊዑ እንድሕር ሰትዩ ክፈልጦ ይኽእል ሃምቲ ሰሎሞን መጀመሪያ ወዲ ንጉስ ድሓር ለንጉስ ኮይነ ቤተ መንግስት ለሃለወ ሓደ ብጥምየት ልደኸመ ኑሮ ካብ ሓሸዋ ብልዓለ ለኸበደቶስ ብልትሓተ ብምሕዘን ድምፂ በእንተ ስመ እግዚአብሔር ኢሉሎሚኑ ሰሎሞን ላፍቶም ብምዝግኡ ለለው መኳንንቲ ቆልሃይል ተኣይልውሎ ኢሉ ጠይቕዎም ይልምኑሎ ኢሎሞ ልመና ስለልፈልጥዋቶም ሰባት ልመና ማለት ከተኣዩ ኢልዎ ኣይፈልጢሱ ጠሚዎ ኢሎሞ ጥምየት ማለት ከተኣዩ ኢሉ ጠይቑ ማለት መጀመሪያ ወዲ ንጉስ የቤተ መንግስት ለዓበየ ድሓርለ ካብ ልዕሊ ኢለ ትሕቲ ኢለ ለለው ኣሕዋቱ ተመሪፁ ኣብ 12 ዓመቱ ንጉስ ዝኾነ እዩ በበይ ገይሩ ይፍለጦ ጥምየት በበይ ገይሩ ይፍለጦ ትጽምአት ድሓር ግን እግዚአብሔር ጥምየት ለጽምአት ለልመና ለሃመይ ምዃኑ ኣፍሊጥዎ ድሕሪ ሰሎሞን ታይሉ ጸልዩ እግዚአብሔር አምላክ ይኽልተ ነገር ክልምነካ የመና ለሃፍታም ከይትገብረኒ የመና ለድኻ ከይትገብረኒ ማእኸላይ ኑሮ ክልቲኦ ንሪእዎን እዩ የመና ስለ ለሃፍተመ ልመና ተኣዩ ጥምየት ተኣዩ ኢሉ ድሓር ለለ ካብ መናገሻ ከተሙ ወፅዩ ክልተ ሰሙን ሙሉ ስለ እግዚአብሔር ላለመነ ንተኸወሉ ልሳእሲኢኑ ነይሩ እዩ ሰሎሞን ክልቲአን ስለ ዝረአየን ጥምየት ለፈተና እዩ ጽጋብ ለፈተና እዩ ታይ ሕሸኒ ኢሉ ማእኸላይ ወለድና ለታይ ይብሉ መን ሓያል ኢሎም ይጥይቁሞ መን ሓያል ንርኡ ልመልኽ መን ኸሃፍታም ኢሎም ይጥይቁሞ የኣኽለን ልፈልጥ ዚኣ ስለልኾነት ከምዚኣ የኣኽለና ኢልና ለእግዚአብሔር ልግባእ ለእግዚአብሔር ሂብና ልድኻ ልግበር ሓገዝለ ልድኻ ጌርና ቶም ጨብጨበለ ጨብጭብለው ያው ኣብ ተመስጦ ስለለለው ኣብዚ ተናጌርና ይሰምዑናዩ እሞ ሰብ ኸይዲ ንገሮም በይ ኣብ ቀረባ ልሃለው ዓንቶ ከይንገር ነይሩ ኣይሰምዑ እሞ ሰብ ኸይዲ ንገሮም ቶም ኣሕዋትና ኳዕማል ኣዝዩ መፁ ዝረዝሮ እዚ ልመፀ ለይተመሓረ ለይሰምዐ ይኸዲ ስእሊ ኣድህኖ ኣብ ክዳን ምግባር ኣይፍቀዲ ተባሂሉ ይህንደይ ግዜ እንዲያም ሓደ ሰባት ካብ ቦታት መልእኽቲ ትምህርቲ ትወሃብ ተሎ እንድዒ ለይሰምዑ ድዮም ለይመፁ ድዮም ላኾኑ ኣይትናገሩታይ ላወልላ ቆሰ ትሰምዕ ንምንታይ ላኡ ንቀዳደም ይንገሩለባ ሰማዓ ስለልተሰኣነ እምበይ ይንገሩሎ እዩ ምናልባት ግን ከዚ ኣብዚ መንፈስ ዝለሃለው ላብ ካሊእ ስምዒት ለከየእትዎም ወይ ቀዲምካይ ወይ ምሳ ጥበብ ማለት ኩኑ ጠቢባነ ከመ ኣርዮም ወይ ወሃነ ትምህርትና ስከትና ኩሉ ብጥበብ ይከውን ኣለዎ እምበይ ስእሊ ኣድህኖ ኣብ ገዛ ክቡር ቦታ ኣቕሚጥኻ ዕጣን ልተዓጥኖ ጥዋፍል ተብረህሉ ቤተ ክርስቲያን ትግስግስ ብለይ ኸኣልኻሉ ግዜ ልሰኣንኻሉ እልትጽልየሉ ልትሰግደሉ እዩ ካብ ታቦት ቀፂሉስ ልልዓለ ክብሪ ልግብኦ ስእሊ ኣድህኖ እዩ ኔና ዲና እግዚአብሔር ለሙሴ ባዕሉ ካብ ልትቐጥቀጠ ወርቅሲ ናይ ችሩየል ቅርፂ ሰኣልሞ ኣብ ማእኸላቶም ኮይነ ድምፂ ከስምዐካ እዩ እግዚአብሔር ባዕሉ ቃል በቃል እዚ ኢሉ ስለዚ በዚ መሰረት ስእሊ ብድንግል ማርያም ብጻድቃን ብሰማዕታት ብሃዋርያት ይሰኣል ኣጠቃቅምኡ ግን መኒ ብድሕሪታም ስፖንሰር ልገብረለው ብዙሕ ወግዕታት ይልስማዕ ብቻ ለኾነ ኮይኑ ግን ያው ና መንፈስ ቦታትለ ና ስጋ ቦታትለ ብሰዓቱ ክንመክረለና ማለት እዩ እግዚአብሔር ስለ ኩሉ ነገር ስሙ ለኸበረል ተመስገነ ይኹን ብእምነትና ንጽናዕ ኣብዚ ቦታ እዚና መወዳእታ ቃል
أوز بوتازيل جرمكم خندي حمومات يمن فوسو أمن كفتول خاية مدحانيت تقوم تترقف خاية مدحانيت صولة تتقابل خاية مدحانيتي أو حكمنا أي تدحني بقى جنزوهم يتباكنو تبهيلهم تسفال قرص السبات جنزو تخافولي بنس أوزي كافتنا عدم لك علتبهاله مدحانيت يولي التهاله حمام تيترفي لا دحانو يوم سيجن جنزو سكابل ودسي لابيتا كريستيان ليخونا لمتصي لامن تايو خوخو لقطر السبات اللو سراسر لكعتو قصلا مثل القنط السبات اللو لاو الخور بزحا سبات يوم أو جن بسجا كيسارا بنفس كيسارا بي ترفي اللي نينادينا بحد حانت سويتوس درها طفيون در أود أمتيو نتاتنا نوع در أود أمت در وجه حمو كناي أود أمن ديو نسأل حمو خانيا واللي ويالي اللي عست تجبر خانيتي سجايو جن بقي على سعدا يخون قايح يخون الله درها له نسأل حمو در وجه حمو لبها الله مس عملو كل تحاز نجاري أبز حقوق خوون يولي مولع حاتياتي خاني سيطاني يتحازي يجن حاتياتي أبا على لدى تبا على تنساي سيطان منهم سيواي سيطان تسعر الرحاق اللي النازل ولادي زين درهو يطفئن مو لا دامن خيدن غرواي دي طيقا خالي درهون دي اكزاس لدا تنقال خيدن دا تنقال خيدن تامصي كين يلون سؤايله درهو طفي النس درهو يا بي حملاتو كتنغرن يمصيا يلنا بلا بقع غزي خنمصال ليلمان نيدا لطفئن تايو طفي ولله تايو درهو أمساتي لنا لو أختايو خزي واجا بقي عدي بزحس واجا درهوي ريخون خزن سيت زين بقي عمسين هبنين كثيرا دي لو كثيرا سلازي لا ليخون بوتا مخادس مسجا بنفس لك إسهران بإجزاهر لي هذا السيطان هم غيريك سيطان نيودي كإجزاهر رصعة خير خاكل أو سيطاني بركة لله إجزاهر يمو سلازي لا إجزاهر نملالس بصادق أبونا أبي إجزيك على كده نمحصن نمالتي مو زالتو هابت النساعات التقاليل اللهم كاو سالاسا سكاو 4 دقيقة على اللو يلومنا نيرون كور مقابي آيلاف 4 دقيقة غيرنا لنا كاوزي بالترفة بصوبنا عون إساياس بركته مسخولاتنا يكون أواز يما متيوم تمال مشات ليتن دقنا ساعات خلت ملو محيليتو قداسيو چدانو تأمر بؤم الله تمرح يوعيلو لحالف سمون أوزيو قاروانا قدوس ياريد مسانا وعيلوم يوم لما عنت لمسانا لو دحر خلت معالت دقنا دا يسوس دوق عمقله انصابيته كريستيان بهزبي طباب بهزبي غاستواصو ገንዘብ ተሰረሐ ከመይል በለ እንጻቤተ ክርስቲያን በእውነቱ አመቀለ አውልደለና የቦታ ኮይና ቆላሕልና ንሪዮ ምስትናይ ጨምዓለ ለመስቀል ምርቃ ቤተ ክርስቲያን ስለሌለው ቦናው ኩዕል እዮምና ኣብ ሓዘና ኣብ ደስታና ኣብ መርዓና ኣብ ሁሉ ላይ ፍለይና ቦ ስለልኾኑ በእውነት ምስጋና ተተሁለይ በቃረባ ንሕና ስለንሪኦም ናጥዕና ኹነታት ናድኻም ኹነታት እግዚአብሔር ዕድመ ጥዕና ይሃበልና አቦታት ምኽባር ልበዓልኻ ይኽብሩ ልበዓልኻ ይረድዮትን በይ እንውስ ኸሎም ነገር የለ ይቦየምሞ ስለዚህ ዳሕራይሶም ምኽርለ ማዕዳንለ ክውስኽና እዮም ኣነ ግን ተንዊሐ ይቅርታ ምስትናይ ቅድስት አርሴማ ህንጻ ቤተ ክርስቲያን ና ገንዘብ አስተዋጽኦ ኣሎ ግን ለሕምስ ድርቃለ ይብልዕኻያ ጻባት ወካድያ ብዙሕ ሰውኮ لمنتاي لقادم وين يلا يسبك لمنتاي لقادم لين النهار تتماهرنا توتلاوي كاين حبوي حمي غير خامل وهاب هي خاطاي حمل قلنا ندحر فليت ناسي تلوهاب لندحر ابيدنا هاليوسي عين سسعلا لقدست ارسما لقدست بيته ክርስቲያን لساسقوس دمو እንበልዕላ ይልብል ትህዝናሞ ናልባት ግን ተሰኑ ሕለይ ይቅርታ ላወልኹ ብጾበና ክጅምርልና እዮም ተውተ ሁላትና ሃም ዓቅምና ክንህቢና ታይተ ክርስቲያን ጽቡቅ ተጀሚራ ጽቡቅ ላኸደት ያለላ አፍጻም የነብጽሐይና አቲና ክንቅድሰላ ክንዝምረላ ቁርባን ክንቀበለላ አይና ማለት ይሞ ስለኹል ነገር እግዚአብሔር አምላክና ስሙ ተመስገነ ይሁን በረከት ሙሴ ኢያሱ በረከት ኤልያስ ኤልሳ ሐምለ ሐደረ ናይ ቅዱስ ገብርኤል ናይ ጻድቅ ወበና አብየ እግዚ ናይ ቅዱስ አርሴማ ናነና ቅድስት ድንግል ማርያም በዓዊ ደሞ ና መድኃኒ ዓለም በረከት ምስኹላትና ይሁን ወስብሃት ለእግዚአብሔር አሜን እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተኸበርኩም ሊቃውንተ ቤተ ክርስቲያን አበ መነኮሳት ምእመናን ምእመናት ምእመናት አምላክና
እጥዕና በህይወት ሓልዩ ናብዚ ቅዱስ ስፍራ መፂና ናይ ኣቦና ጻድቅ አቡነ ኣብየ እግዚእ በረከት ንምቕባል ዝፈቀደልና ፈጣሪና ተመስገነ ይኹን። እቲ ትምህርቲ ብዝግባእ ተምሂርና ኢና። መምህር ዳዊት ቃለ ህይወት የስምዐልና ከምቲ ዝሰማዕናዮ ብዝግባእ ኣምሂሮምና እዮም። ቃለ ህይወት የስምዐልና ከምዚኣቶም መሰሉ መምሃራን እውን ኣይኽለአና እግዚአብሔር እና እዚ ትርእይዎ ኣለኹም መቼስ ኩለሻዕ በየቤተ ክርስቲያን እዩ ዝንገር እና እቲ ዘመንና ሰዓትና ንሪኦ ኣለና። ትርእይዎ ኣለኹም ብእውነቱ ሰላም ካብ ደቂ ሰባት እተሰደደሉ ሰዓት ኢና እኔና። ዲያብሎስ ወጥመዱ ዘርግሐሉ ኢና እኔና። ሕዚ እንምህለለሉ ሰዓት እንጽልየሉ ሰዓት ስዋኣየ እንሕዘሉ ሰዓት እዩ። ንቅልደሉ ሰዓት ኣይኮነን። ምእመናን ባይዛኻትኩም እና እግዚአብሔር መሃሪ እዩ ይቅር ባይ ስለ ዝኾነ ካብ ዘይምንባር ናብ ምንባር ኣምፂኡ ዝፈጠረ ሓጋይን ክረምትን እናመላለሰ ዝምግብ ኣምላክ ስለዚ ንማህለል እናቲ ትምህርቲ ተውሂብ ስለ ዝኾነ ናፍታ ምህልላ ንእቶ ስለዚ ሎማዓንቲ ተናጊረ እንተይኮነስ ኩለሻዕ በየቤተ ክርስቲያኑ እናተረኸብና ክንምህለል ኣለና። ትርእይዎ ኢኹም እግዚአብሔር ስራሕ እና ሰላማ ወወልድ መንፈስ ቅዱስ ወቅራለ እግዝእትነ ማርያም ንግል ወላዲተ አምላክ ሞገሶ መስቀሉ ሀብተ ረድኤተ ረድኤና አምላክነ ወላዲነ እግዚኦ ማረነ እግዚኦ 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 እንተ ማርያም በእንተ ማርያም ማረነ ክርስቶስ እንተ ማርያም በእንተ ማርያም
እንተ ያውፀነ ማርያም ካሊለነ ማርያም ወልጅ ዛይሎ ይብለነ ካሊለነ ማርያም ለለሳቱ ተግባረ ደዊዮ ለወልጅ እንጥባ በከንቱ ኩሎ መዓልተ ወኩሎ ሌሊተ አድራረጋባ ማትያስ እግዚኦ እቀቦሉ ዝጋባ ዝናባ ኢሳያስ እግዚኦ እቀባ ለመካንነ ደብረ ማርያኒት እግዚኦ እቀባ ለሀገርትነ ሀገረ እግዚአብሔር እግዚኦ እቀበነ ዋድነነ ለኩልነ ዘክርስቲያን እግዚኦ አይርብ ነፍሳታ ቅርቲከ ዋይማቲከ ኩሎም ክርስቶሳውያን ምህላ ነቢያት ምህላ ሐዋርያት ምህላ ሰብአ ነነዌ ተቀበለ እግዚአብሔር አምላክና ምህላና ጸሎትና ልመናና ተቀቢሉ ምሕረቱ ቸርነቱ ይቅርቱ ይላኸልና ዝዓረፉ ነብሶም ይምሓረና ተሓመሙ ፈውሰ ምህረቱ ይላኸልና ተፈናቀሉ በሰላም ናብ ገዝኦም ይመልሰና ህፃናት ይዕብየልና ተኣሰሩ ይፍትሐልና በግፍዒ ተቀተሉ በሰማዕትነት ህይወቶም ዝሓለፉ ሰማዕታት ሃገረ እግዚአብሔር ቅድስት ትግራይ ነብሶም ይምሓረልና ህዝቢ ትግራይ ወላድ ትግራይ አጽናዕልና በርታልና ያኽለኩም በለና ጎይታ በዓልና ተባረኸ ተቀደሰ ናይ ሰላም በዓል ናይ ምሕረት በዓል ናይ በረከት በዓል ግበረና ካብ አቦና ጻድቅ አቡነ አብይ እግዚእ ካብ መልአኩ ቅዱስ ገብርኤል ካብ እነና ቅድስት ድንግል ማርያም በረከት ረድኤት ያሕድረልና ናይ ሰላም ጎይታ ኢየሱስ ክርስቶስ ንዓለሙ ሁሉ ሰላም ካሃበና አቡነ ዘበሰማያት ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ለነ አበሳነ ወጌጋየነ ከመ ንሕነኒ ንኅድግ አምሰለነ ተአነግብ አላድነነ ወላድነን ኩሉ ኩሰት ይእቲ መንግስት ኃይል ወስብሐት ለዓለመ ዓለም። ሰላም ቅዱስ ገብርኤል መልአኩ እግዝእትየ ማርያም ሰላም ለኪ ድንግል በልናቸው ድንግል በስጋችን እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ ምሕረተ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አድኅነነ አምላክነ በደብጽ ሊቀ ጳጳስነ ከመ ይባርክም ወይስዓለነ ወባርክ ርእሰከ ረአዮም ወአድኅኖም እስከ ለዓለመ ዓለም። ኦ እግዚኦ አድኅን ሕዝበከ ወባርክ ርእሰከ ረአዮም ወአድኅኖም እስከ ለዓለመ ዓለም። ኦ እግዚኦ አድኅን ሕዝበከ ወባርክ ርእሰከ ረአዮም ወአድኅኖም እስከ ለዓለመ ዓለም። ወቀባ ለቤተ ክርስቲያንከ ቅድስት እንተ አጥረይካ ወቤዘወከ በደሙ ኩሉ ዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ
ወፀዋዕካ ትኩን ማሂደረ ለነገሥ ወለመኳንን ለዘመን ንጹሕ ወለሕዝብ ቅዱስ ለመጻእይኩም ወለተጋባይኩም ወለጸለይኩም ሰምነ ክርስቶስ ለበላይኩም ሥጋ ቅዱስ ወለሰተይኩም ደመ ክቡረ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ በዚህ አለፈ ይምሃርክሙ ወዘይመጽእ ይቀውኩም በእንተ ሥጋሁ ሥጋ መለኮቱ ወእንተ ደሙነ በሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸዋት ወልደ ማርያም ንጽሕት በድንግልና ህሊና በድንግልና ሥጋ ህትምት ለዓለመ ዓለም እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራየ ኃጢአት ወደምሳሴ አበሳ ሥልጣነ ዘወሃቦሙ ለአበዊነ ሐዋርያት በደመ ንጹሕ ዘሰረየ ኃጢአተ ዓለም ከማሁ ይስረይ ለክሙ ኃጢአተ እምንእስክሙ እስከ ይእዜ አበው ካህናት ወአኀው ዲያቆናት አግብርቱ አእማት በበስምክሙ ኩኑ ፍቱሐነ ወንጹሐነ እምኃጢአት ይረስየነ ይረስይክሙ ከመ ንኩን ድሉዋነ ለመንግሥተ ሰማያት እግዚኦ መሐረነ ክርስቶስ። ከማሁ በእንተ እግዝእትነ ማርያም መሐረነ ክርስቶስ። ተወካፌ ንስሐ ሠራየ ኃጢአት ኢየሱስ ክርስቶስ ሠራየ ኃጢአት ወኃጢአተ ኩሉ ሕዝብ ከማይሠራ ኃጢአት እግዚአብሔር ይፍታ። እግዚአብሔር ያሉ ምስለ ኩልክሙ እግዚአብሔር ያርከን ላክሩት በሰላም ስሬተ ይኩም ዘቶም ተነስጋኮ ደምቃን በንበስልች ኩላይ ተላይ በበረከተ ድምተም ተበረቻን በኩሉነ ኩሉን ጋር ሰኩሉን ጋር ሰናይ ደምረነ ብሩክ ሀበነ ስጋው ቅዱስ ወደሞ ኮረ ጸጋ አነሳ ወህይወት ዘቀምነ ለመስቀሉ እግዚኦ ናጉድ ጸጋ ዘእምረት በሰላም ንጉሠ ሰላም ሰላማዊ ኢየሱስ ክርስቶስ ሰላመከ ሀበነ ወአጽንዕ ለነ ሰላመከ ወስረይ ለነ ኃጣውኢነ ከመ ንሁር ወንእቱ ሳቢያቲነ በሰላም። እግዚአብሔር አምላክና ምስጋናና በሰላም አስጀሚሩ በሰላም ዘፈጸመና ክብር ምስጋናን ፈጣሪና ይሁን። ካብርሑም ካብ ቀረባ ዝመጸኹም ሊቃውንተ ቤተ ክርስቲያን ምእመናን ወምእመናት እግዚአብሔር ይባርኩም፣ እግዚአብሔር ይቀድስኩም። ዘቀረብኩም ምጎ መስዋዕትኩም እግዚአብሔር ይቀበለልኩም። በሰላም ከም ዝመጻኹም በሰላም ህይወት ሓሊናው ገዛኹም በሰላም እተው። ሰላም እግዚአብሔር ምስ ኩላትና ይሁን። ዳሕና አርፍዱ፣ ዳሕና ወዓሉ። ምርፋ